ዕላል ምስ ብላታ ገሬሱስ። ሰላም፣ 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 ክቡራት ተኸታተልተይ ኣብ ማሕበራዊ ሚድያ ትከታተሉኒ ዘለኹም፣ ከመይ ቀኒኹም? ሎሚ መቐጸልታ ነቲ ናይ ብቐዳማይ ኣባሓጎይ ዝበሎ ሒዘልኩም መጺአ ዘለኹ። ተስፋ ገብር ከምቲ ንሱ ዝበለኩም ሼር፣ ላይክ፣ ሳብስክራይብ ጌርኩም ክትኮኑ፣ ነዚ ቻናል ንምትብባዕ ድማ ኩሉ ዝከኣለኩም ክተበርክቱ ተስፋ ገብር። ለበዋ ኣባሓጎኻ፣ ለበዋ ኣቦታትካ ምኽታል ብጣዕሚ ጽቡቕ እዩ። ኣብ ዝሓለፈ ዕላልና ምስ ሰብካ መዓት ዳርጋ ገዓት እዩ ዝብል ምሰላ ሓሳድ ምሰላ ኢልዎ ነይሩ ኣባሓጎይ። ተታሒዝና ስለ ዝጠፋእናስ ክጥዕም ኢልካ ምሰላ ኣሎ ድዩ ክብል ድማ ገሊጽዎ ነይሩ። ሎሚ ድማ ካብቲ ዝሓለፈ ክፋል ቀጺለ ከቕርበልኩም እየ። መእተዊ ዕላል ክኾነና ኣብ ዘን ቡድሂዝም ሓንቲ ደስ ትብል ኣበሃህላ ኣላ። ንሳ ኸኣ ኩሉ ነገር ንሓድሕዱ ዝተመራኾሰ እዩ ትብል። ብእንግሊዝኛ ኢንተርዲፐንደንስ እንድያ ትብል፣ ውስጠ ምርኮሰ ክኸውን ይኽእል እዩ ቃል ብቓሉ ክትትርጉሞ ከለኻ። እዚ ኣበሃህላ እዚ ኣብዚ ግዜ እዚ ሓደ ተደመሮ ሓደ ክመስል ይኽእል እዩ። ካልእ ይትረፍ ወዲ ሰብ ንኣከባቢኡ ብሰንኪ ምብካሉ ዘጋጥሞ ዘሎ ብድሆ ብቐሊሉ ክንሪኦ ስለ ንኽእል። ሰብ ንኸምኡ እዩ ሰብስ ይትረፍ ነቲ ህይወት ዘይብሉ ኣብ ዙርያኡ ዘሎ ግኡዝ ፍጥረት ከይተረፈ ብዓይኒ ሓልዮት ክሪኦ፣ ንዕኡ ዘይሃሲ ነገር ክገብር እዩ ዝመዓድ። ቅልል ብዝበለ በከልቲ ነገራት ኣብ ማያት፣ ሓመድን ዘይምሕዋስ፣ ኣተኣላልያ ፌስታል ከመይ ክኸውን ኣለዎ ኩሉ ግዜ ንመሃረሉን ንስበኸሉን ኢና። ስለዚ ንሕናን ኣብ ዙርያናን ዘለዉ ነገራት ኣዚና ዝተኣሳሰርናን ስጡማትን ኢና ማለት እዩ። ናይቲ ሓደ ጉድኣት ነቲ ሓደ ቀጥታውን ተዘዋዋርን ጉድኣት ኣለዎ። ናይቲ ሓደ ጥቕሚ ድማ ቀጥታውን ተዘዋዋርን ጥቕሚ ኣለዎ ማለት እዩ። ኣይኮነን ዶ ናይ ፍጡር፣ ናይ ግኡዝ ነገር እውን። እቲ ሲግንጥርነቱ ሰባት ኣብ ሓድሕድና ዘለና ርክብ ከምቲ ምስ ተፈጥሮ ክህልወና እንብሎ ዘይምዃኑ እዩ። ስለ ዝኾነ እዩ ኸኣ መስለኒ ኣብ ዓለምና ብዘይ ምቁጽራጽ ስእነት ሰላም ኣጋጢሙ ነናሻዕ ዝነቱግ ኲናትን ዕግርግርን ዘለዉ። ከም ሰብካ ሰላም ክጥዕም፣ ሓደርካ ትበሃል፣ ትበጻጻሕ፣ ብፍቕሪ ድማ ትስውድ። ከም ሰብካ ስእነት፣ ከም ሰብካ ኲናት፣ ከም ሰብካ መዓት፣ ከም ዓለምካ ሽግር ክፈሰካ ከሎኸ ኣይንርኣዮ እዩ ዘብል። ኣንፈት ዘረባይ ናበይ ምዃኑ ኣይጠፍኣኩምን። ስነ መጎት ብላታ ገሬሱስ ክኮማሳዕ ቀንየ ነቲ ናቱ ስነ መጎት እየ ዝድርዖ ዘለኹ። ምስ ሰብካ መዓት ዳርጋ ገዓት ዝብል ምሰላ ከምቲ ኣቦይ ብላታ ዝበሎ ሓሳድ ምሰላ ኮይና ዶ ጸኒሓትኩም? ንዓይ እውን ከምኡ ኮይና ጸኒሓትኒ። ከምቲ መእተዊ ዝጠቐስክዎ እዩ። ሓቂ እዩ፣ ኣዕሚቕካ ርኢኻ ብዙሕ ክትብለላ ትኽእል ትኸውን ኢኻ። ምቕሉል ንምዃን እምበር፣ ኣነ እኳ ዝረኣየኒ ጽቡቕ ነገር ኣይረኸብኩላን እንዴ። ብዝኾነ፣ ምስ ሰብካ ኩሉ ጽቡቕ እዩ ምባልሲ ኣይዘረባን። ንስኻ ካብ ሰብካ ክትሓይሽ እዩ ባህ ዘብል። ብጽቡቕ ነገር ንሰብካ ኣርኣያ ክትከውን ከለኻ ደስ የብለካ። ብጽቡቕ ነገር ንነብስኻ ኮንካ ንሰብካ ክትከውን ከለኻ ኣዝዩ ባህ ስለ ዘብለካ። ኩሉ ሰብካ ጥዒምዎ ከማኻ እንተኾይኑ፣ ወይ ንስኻ ከምቲ ዝጠዓሞ ሰብካ ክትከውን ግን መዓርን ጠስምን ዝፈሰሶ ገዓት እዩ። ኣቤት ክጥዕም! ስለ ዝኾነ ኢና ምስ ኣባሓጎይ፣ ገሊኦም ልምድታትሲ ከም ዘለዎም ክንቅጽሎም ጽቡቕ ኣይኮኑን ተባሃልና። ኣቦታትና ዝተኸሉልና፣ ኣያታትና ድማ ዘጽንዑልና ነቕ ዘይብል ምስ ሰብኣዊ ሕልና ዝዛመድ ባህሊ ኣለና ኤርትራውያን። ንሱ ንዓቅቦ። እቲ ከም ከምኡ ዝኾነ ኸኣ ንቐይሮ። እዩ ኣባሓጎይ ኢለ ኣብ መንጎ ዕላልና ሓደ። ጸጽቡቑ ዓቂብኩም ነቲ ከግናዩ ኢልኩም መርሚርኩም እባ ኒው ተትብልዎ በለኒ። ኣነ ብውልቀይ ብዙሕ ግዜ ዘይወሓጡለይ ዝጸንሑ ልምድታት ከም ዘለዎም ከተግብሮም ይጸግመኒ እዩ። እዚ ባህርያተይ ብዙሕ ሰባት ኣይቕበልዎን እዮም። ኮይኑ ምስ ረኣይዎ ግን ከም ኣብነት ይጠቕስዎ። ገለ ድማ ናይ ሰብ ነገር እናተረድኦም ክሰግርዎ ወይ ከኣ ለካ ሓቂ እዩ ነይሩ ክብሉ ዝኸብዶም ሰባት ነቲ ዝገበርክዎ ለውጥታት ኣይድግፍዎን እዮም። ሰውራ ኤርትራ ግን ናይ ከምዚታት ኣብነት እዩ። ንመሰላት ደቂ ኣንስትዮ ንምዕራይ ዝወሰዶ ስጉምቲ ነቲ ሕብረተሰብ ኤርትራ ብኣፉ ዝብሎ፣ ኣብ ገለ ድማ ከም ልምዲ ዘዘውትሮ ምንፋግ መሰል ደቂ ኣንስትዮ ምሉእ ብምሉእ ኣዐርይዎ እዩ። ከም ኣብነት ክንጠቕሶ ንኽእል ኢና። ዝጸንሓካ ኣመሓይሽካ ምኻድ ሰውራና ሓደ ትምህርቲ እዩ። ንሕና ኸኣ ከምቲ ሰውራና ዘጽንሓልና፣ ከምቲ ኣቦታትና ዘቐደሙልና፣ ንኽልቲኡ ኣዛሚድና፣ ነቲ ንዓና ዝመስል ንሕብረተሰብና ዝውክል ነገር ክንገብር ይግባኣና እዩ። ቅኑዕ ግዜ ኮይኑ ከኣ ይስምዓኒ። በዚ ኮይኑ በቲ ሓሳባት ኣባሓጎይ ተረዲእኩም ይኸውን እዩ። ምስ ሰብካ መዓት ዝኸፍአ መዓት እዩ እዩ ዝብለና ዘሎ። ተሰማሚዕኩምሉ ዶ? መልሲ ናባኻትኩም ክገድፎ እየ። እዚ ኣብ ነብሲ ወከፍ ዕላላትና ገለ ፍሉይ ነገር እናምጸ ወጃዕ ዘብለኒ ሰብ ከም ዝሓስብ ዝገብረኒ ኣቦ ሓደ እዋን ንባዕሉ ዓስከር ጥልያን እዩ ነይሩ። ጉያ መወዳድርቲ ነበሮን። ኣሃዱኡ ንባርካ ምስ ወረደት ብትሬንታ ኳትሮ ትበሃላ ናይቲ ግዜ እቲ መካይን ተጻዒኖም እናኸዱ ከለዉ ኣብ መኪና ኮይኖም ዝረኣይዋ እታ እንስሳ ምናልባት እንተዘይተጋግየ ዛግራ እያ መስለኒ ተኩሶም ክቐትልዋ ስለ ዘይተፈቕደ ጎዩ ብእግሩ ሒዝዋ እዩ። ነዚ ዝረኣዩ ኢጣልያውያን ጉያ ክወዳደር ናብ ጥልያን ወሲዶሞ ነይሮም። ኣባሓጎይ ስልጣንኡ ካብኡ ይጅምር ዶ ትብሎ? ቀዲሙ ባሕሪ ሰጊሮም ካብ ዝኸዱ ኤርትራውያን ሓደ እዩ። ብዛዕባ እቲ ግዜ እቲ ክዛረብ ከሎ ኣነን ካቦተይን እስካርባይን ዓረብ መሲለ መፂኤልካ ሽዑ ኣምበላይ እንኳዕ ደሓን ኣተኻ ካብ ቀላይ ተባሂሉ ተደሪፉለይ እዩ እናበለ እዩ ዘዘንትወኒ። እዚ ዛንታ እዚ ክነግረኒ ከሎ ኩሉ ግዜ ብትምክሕቲ እዩ ዝነግረኒ። እቲ ዘገርሞ ነገር ግን ንምንታይ እዮም ኤውሮጳውያን ብሓፈሻ እዚ ኩሉ ባሕርን ቀላይን ሰጊሮም ንኣፍሪቃ ጎቢጦምዋ እዩ። መጎትኡ ንሕና ኣፍሪቃውያን ነዚ ኩሉ ባሕርን ቀላይን ሰጊርና ንኤውሮጳ ቀዲምና ዘይጎበጥናያ። እዚ ሰብኣይ ዝብሎ ጨኒቕዎ ኣቢሉኒ እዩ። ምኽንያቱ ብስልጣነ ንኤውሮጳ ንሕና ኣፍሪቃውያን ኣዚና ኢና ንበልጾም። ፈርዖናት ግብጺ ናትና እዮም። ናይ ቲምቡክቱ ስልጣነ ናትና እዩ። ናይ ኣክሱማይት ኪንግደም ስልጣነ ናትና እዩ። ኣብ ምብራቕ ኣፍሪቃ፣ ኣብ ምዕራብ ኣፍሪቃ ዘሎ ስልጣነታት ናትና እዩ። ስለምንታይ እዮም ግን ኤውሮጳውያን ቀዲሞምና ናብዚ መጺኦም፣ ንሕና ቀዲምና ዘይጎበጥናዮም? ኣባሓጎይ መልሲ ኣለዎ። ሰሰናዩ፣ ዝቕጽል ሰሙን ከምጽኣልኩም እዩ። ሼር፣ ላይክ፣ ሳብስክራይብ ግበሩ።